ያ፣ ንወዲ ሲ ወድ ሓወይ። ኣይዋ፣ ንጓል ወለት ሓወይ። ያ፣ ወድ ሓወይ ትዕውል ኣለካ። ታንክ ዩ፣ ታንክ ዩ ብራዘር። ሓጉሸ ያ። ኬፍ ኣለኩም? ኬፍ ዳ ኣለዎም እወ፣ ኬፍ ስለ ዘለዎም ሲ ጓል እኳ ረኺብካ። ጓል ግን ኤርትራዊት ኣይኮነን ሜሪ ሓቢቢ። ያ፣ እስከብዚኣ ሲ ሓደ ሓሳድ ረኺበ። ኢድ ከፈንጂ ሒዝዮ። ብሎክ ግበር። ብሎክ። እወ፣ ብሽምካ ወጊነ ኣለኹ። ስማዕና ነገርካ። እንታይ ጓል ኤርትራዊት ኣይኮነትን። ካብ ናይጄርያ። ንሶም ድዮም ኣሸጊሮምና ሜሪ ዓርከይ፣ ኣዋልድ ናይ ናይጄርያ። ገዛ ኢዳ። እታ ዝወዲ ምስ ናይጄርያ ከይዱ ገለ ከምፀልና እዩ ሕጂ ኸ። ናይጄርያ ከይድካ? እንታይ ዳ ኣዋልድ ናትና ናብ ናይጄርያ እንዲዮም ከይዶም። ንሕና ከማን ክንፈትን እባ። እዋይ፣ ወዲ ሓውየ፣ ወንስኻ ኣብ ናይጄርያ ኣቲኻ እንታይ ክተርፈካ? ወደሊና ንስሕበካ ላኪን። ኖ፣ ኣጆኻ፣ ኣያቱን እየ። ወላሂ ኣብ ደገ ከም ሳምና ትሓቅቕ፣ ቤት ሳምና ኮንካ ትሓቅቕ እያ። ብኣምቡላንስ ትፍተሽ፣ መጥፋእቲ ሓዊ ተፀዊዖም መፁ። ዋ፣ ወዲ ሓውየ። ጎፋንድሚ ክተውፅኡ ዶ ኢኹም ኤሪትሪን? እዚኣ እንዲያ ስራሕ ናትና። እሞ እንታይ ኢልና ኢና ከነውፃልካ? ናብ ናይጄርያ ከይዱ ጠፊኡ ኢልና ከነውፃልካ? እሱ እኮ እዩ ሽሙ ክፉእ። እዎ። ሰብ ኣየዋፀልካን፣ እንታይ ክገብር ዓቕሙ ዘይፈልጥ እዩ ዝብለካ። ወዲ ሓውየ ዓቕምኻ ዶ ይትፈልጥ? ሓቅኻ፣ እዚኣ ከማን ክንሓስበላ ፅቡቕ ምኽንያት ክንደሊ ኣለና። ወዲ ሓውየ ክትጠፍእ? ዋ፣ ሓቅኻ። እሞ ሜሪ ዓርከይ ኤርትራውያን እኮ እዮም እንታይ ሽሙ ዶላር ኮይኖም ዘይርከቡ። ዋ፣ ሓፊስካ ብቅርሺ እምበር። ደሓን ኤርትራዊ ክሳብ ንረኽብ ሲ ምስ ኒጀርያዊት ገለ ንፈትን። ኣንታ እሞ ክሳብ ትትረክብ፣ ክሳብ ክትምለስ ኢልካ ከይትጠፍእ እኮ እዩ ፍርሕና። ኣንታ ሑሴን፣ ንስኻ ንኣብዛ ዘላትካ፣ ከምዛ ዘለኻያን ዕድሜኻንሲ ኣብ ናይጀርያ ኣቲኻሲ ምስቲ ፉፉ እኮ ሓዊሳ ትበልዓካ ኣንታ ከተዛርበና ኢኻ ደኣ። ምስ ፉፉ ሓዊሳ እንተበልዓትካ እንታይ ትገብር? ግዕት ግዕት ኣቢላሲ ክትበልዓካ ትኽእል እያ። ዋ፣ ኣንታ ድሕሪ መግቢ መሕቀቂ ክትጥቀመልካ ትኽእል እያ። እዚኣ ደኣ ኣይሓሰብኩላን። ካሕስበላ እያ እዚኣ፣ ካሕስበላ። ወላኪን ከከይሓሰብኩም ጠምቦላሕ ትብሉ። ወደሓር ጎፋንድሚ ትሓቱና። ባ ንሕና እኮ ከይሓሰብና ንኣቱ ሜሪ ሓቢቢ። እ? ስቕ ኢልና ንኣቱ ከይሓሰብና ኣይንሓስብን ኢና። እወ፣ ምኽንያቱ እንተ ሓሲብካ ኣይትኣቱን ኢኻ፣ እሱ እኮ ኣይትሽግር። ምኽንያቱ ናብዚ ከምዚ ክትኣቱ ተኾንካ ክትዕሹ ኣለካ። እንተ ለቢምካ ዳ እንታይ ጌርካ ክትኣቱ? ኣይትኣቱን ኢኻ። ተለቢምካ እኮ ይእቶን። ኣይትኣቱን ኢኻ። ወዚ ለቦም ዋ፣ እኮ ኣቱ። በቃ በል ደሓን ያ፣ ንሕና ደኣ ወዲ ሓውየ ንኻልኦት ከዓ ዕድል ክንህብ ኢና እሞ፣ በቃ ይቐኒልና። ሎማዓንቲ ኸዓ መዓልቲ ኣዴታት እዩ። እንታይ ትብለኒ ኣዴታትካ? ንኣዴታተይ፣ ዘለዉ ዕድመን ጥዕናን ይህቦም፣ ዝሞይቶም መንግስቲ ሰማይ ዋርሶም። ኣነሲ ንዓይ መዓልቲ ኣደይ ገለ ፍሉይ መዓልቲ የብላን። ኣደይ ኩሉ መዓልቲ ክብርቲ እያ፣ ኩሉ መዓልቲ ኣብ ሙሉእ ዓመት ሲ ናተይ እያ። እዚኣ ዓመት በቃ ናይ ኣደይ ፍሉይ ዓመት እዩ። ተረዳኸኒ? ግን ሙሉእ ከምዚ ናይ መዓልቲ ኣዴታት ገለ ዳሽሙ ዝብሎ ነገር የብለን። በቃ ጽቡቕ። ይቐኒልና። እሞ ሕጂ ሜሪ ዓርከይ ፎሎ እስከ በሉ ነበለ ምስኪን እዚኦም ይሕዋትና። ፈለው በልዎ እስኪ፣ ፈለው በሎም እንደ በሎ፣ ባዕልኻ እንደ በሎም። ፈለው በልዎ እስኪ። ፈለው በልዎ ነዚ። ኮይኖም ሜሪ። እ? 2000 ኮይታ ኣኪቦም ኣብዚ እስኪ ፎሎ ያ ጀማዓት ልኸይር። እንታይ ዳ ትኸውን ኣለኹም? ፈለው በልዎ። ደሓር ከኣ ፈለው እንዲኻ ከይትብለና እንዳፈራሕና። በዚ ንርእየካ ዘለና፣ በዚ ዝሃብካና ዜና ሲ ቁሩብ ፈሪሕና፣ ወዲ ሓውየ ፈሪሕና፣ ብሓቂ ፈራሕና። ኣጆኻ ኣይትፍራሕ፣ ኣጆኻ። ምዃን ሓቅኻ ኢኻ፣ ዝፈርሐ እንታይ ረኺቡ እዩ? ኣጆኻ። ኣሐጉሰኒ ኢኻ፣ ንሃገር ወኪልካ ኢኻ ትወዳደር ዘለኻ፣ ኣጆኻ። ሕራይ ዶ? ኣጆና። ዋ፣ ኣጆና። ኣጆና ኣይኮነን። እሞ ሕጂ ንሕና የለናን እኮ። ንሕና ስማዕ፣ ዋ፣ ኣጆና፣ ንሕና እኮ የለናን፣ ኣብ ተሳታፍነት የለናን፣ ኣብ ምትብባዕ ኢና ዘለና። ኣጆኻ። ኣጆና፣ ኣጆኻ፣ ንስኹም። እንታይ ኣጆና ደኣ? ዋ። ኦኬ፣ ኣጆ። ኦኬ። ስማዕ እንዶ ሜሪ ዓርከይ፣ ሕጂ ንስኻ ፕረዚደንት ክትኸውን ኢኻ ንመጻኢ። ሕጂ ንሕና ኣብ ትሕትኻ እንታይ ክንሰርሕ እስከ ንገረና። ዝኾነ ስራሕ ንስኻ ሚኒስተር ኣምባሳደር ኤርትራውያን ኣብ ናይጀርያ ክትከውን ኢኻ። ምኽንያቱ ምስ ናይጀርያ ፈጢርካዮ ዘለካ ዝምድና ብጣዕሚ ዘሐጉስ እዩ። ቦታኻ ጽቡቕ ጌርካ ኣጽንዓዮም፣ ኣምባሳደር ኣብ ናይጀርያ ክንገብረካ ኢና። ገለ ዓይነት እሞ ግን እንታይ ደኣ ናብ ናይጀርያ ገለ ኣስጊርካኒ? ወዲ ሓውየ፣ ናይጀርያ ሒዘ ኮፍ ኢለና ጸኒሕካ። ብኸምኡ ሕጅስ ጽቡቕ ናይ ዲፕሎማሲ 3 ፈጢርካ መዓልቲ ስለ ባይ ኢለካ ሜሪ ዓርከይ፣ እዚአ ከማን ኣይትረስዓያን። ናይ 3 መዓልቲ ጥራሕ ሒዘ ኣለኹ። ዋ፣ 3 መዓልቲ እኮ እውን ብድሕሪኡ እኮ ብህይወት ክትህሉ ዲኻ ኣይትህሉን እኮ ኣይተፈልጠን እንድዩ። ክትህሉ ንጽልየልካ ኣለና ሓቢርና። ያ ጀማዓት ልኸይር፣ ዱዓ ንግበረሉ ንሓውና ኩላትና። ያ ዱዓ ንፈሉ ብሓንሳብ እስከ። በቃ በል፣ ሕራይ በል እስኪ። ኪድ በል፣ ኪድ በል ወዲ ሓዊ። ናበይ? እዋ፣ እንድዒ ናብታ ናይ ሰለስተ መዓልትኻ ሰዓት ከይተወድአት ኪድ። ኣይከይድን እየ። ኣይወርድን እየ መዓልቲ። ኣይወርድን እየ። እወ፣ ዑጭ እምቢ። ኣታ ኣነ ዘይሓልፈለይ ዘዝደየቡ ጓሎም ወዶም ኣይንወርድን ኢና ብሉኒ። እዋ። ኣዋልድ እንዲዮም መፂኦም መድዓልከ ኣይወርድን እንዳበሎም ሲ ደፊሮምካ። ከምኦም እስከ ክኸውን መዓልቲ ኣይወርድን እየ። ዑጭ እምቢ። ኣንታ እተን ኣዋልድ እኮ ዋልድ ስለ ዝኾና ኢና ሸለል ንብለን። ኣንታ ወዲ ሓውየ ንዓኻ እዛ ባዕሉ ዝስመካ እንዴ። ኣነ ሼሕ ክመልሉ መዓልቲ ፎሎ ሜሪ ዓርከይ። ኣነ ፎሎ ወሒደኒ ኣሎ። እወ። ኣታ በጃኹም ፎሎ በልዎ ክወርደልና። እዚኣ 727 ትሪኢ ኣለኻ ሜሪ ዓርከይ። 1000 እንትበፂሓ ቻው ክብለካ ክወርድ እየ። እሱ እኳ ፎሎ ኣይኮነን መስለኒ፣ ጊፍት እዩ እኮ። ደሓን ወላ ብጊፍት ፎሎ 1000 ይምልዋ። ኣታ 1000 ምልኡሉ በጃኹም ክወርደለይ እምበር ክሓድር እዩ ዝዳ። ኣታ 1000 ምልኡሉ በጃኹም ንዓይ ክትብሉ ነዚ ወዲ ናቕፋ። ያ፣ ቀልጥፍ እስኪ። ወዲ ሓውየ ከምዚኣ ጀሚርካ? ኖ፣ ኖ፣ ሎማዓልቲ ጥራይ ኣይጀመርኩን፣ ሎሚ ጥራይ። ወዲ ሓውየ ሎሚ እንተጌርካ ጽባሕ ትደግም፣ ወዲ ሓውየ። ኖ፣ ኖ፣ ኣጆኻ ኣይደግምን እየ። ኣነ ዝገብረ ነገር ኣብ ሰሙን ሓንቲ መዓልቲ ወይ ኣብ ዓመት ሓንቲ መዓልቲ እያ። ኣብ ሰሙን ሓንቲ መዓልቲ እንዲ ኣነ ዝኣቱ። ኖ፣ ኣብ ዓመት፣ ሶሪ፣ ኣብ ዓመት ሓንቲ መዓልቲ እየ ከምዚ ዝገብር። ኣብ ዓመት ሓንቲ መዓልቲ? ያ። ኣታ ከም ባቁሜን ኣብ ዓመት ሓንቲ መዓልቲ ድገብር ሃ በጃኹም 1000 ምልኡሉ እባ። ኣታ 1000 ምልኡሉ በጃኹም 1000 ምልኡሉ። ቀሪቦም፣ ቀሪቦም። ኣጆኹም፣ ኣጆኹም። ኦይ፣ ቀሪቦም ከይዶም። ኣታ እዚ ህዝቢ ደሓን እንዲ ክመልኡልካ እዮም። ኣታ ፈሎ በልዎ እንዶ 1000 ሃብዎ ከደን። ኤሪትሪን፣ ኤሪትሪን ኣጆኽና። ደሓርካ እንታይ ሕጂ ሜሪ ዓርከይ፣ ስማዓኒ። ዝዓቢ ቆልዓ ኣይትበድል እንድዩ? ከነውፃካ ኸ ነብስና ምግባር ኣቢና። ሕጅስ እንታይ ደኣ መሊእና ክነውፃካ እምበር ዝዓቢ ቆልዓ ኣይትበድል እዩ። ያ፣ ጽቡቅ ጌርካ። በቃ ፈሎ ኣንበሳ ኢኻ ሜሪ ዓርከይ። ኦይ፣ ቀሪባ ኣታ ኣታ ቀሪቦም። እዚ ህዝቢ በፂሖም። ብሩኽ እኳ እዩ እዚ ህዝቢ። መረ እስከ። በቃ ቀሪባ ኣላ። ቀሪባ፣ ኣብፅሑሉ። ዋ፣ ርኢኻ? ኣብፅሑሉ። ኣቱም ቁሩብ ደንጉዩ እባ ደቂ ዓበይቲ እንታይ ኾንኩም? ኣንታ ቆልዓ እንተ ደንጉዮም ዳ ባዕለይ ክሰጎካ እንዴ?